ጉድ እኮ ኢለኩም ኣነ ዓንቶ ጉድ ዝበልኩ ነዚ እየ፣ ስምዑለይ። ኣብ ጉብሎ ትርክብ ብጓለይ ኮይና እየ እምበር ክንደይ ኸይጥዕም። በቃ ብድሕርተን ብቅድሚተን ጥራይ ዝሓስባ፣ ብታሕቲ ብርእሲ ገዲፎም ሲ ብታሕቲ ዝሓስቡ። ፍትሒ ንስነ ጥበብ። እዚኣ በቃ ሓቂ ኣይንፋታቶን ኢና። እግዚኣብሄር ግን ነቲ ዘልኦ ቂምን ጽልእን ዘሎ በቃ ኣልጊሱ ከም ንፋታቶ ግበረና። ሓፋሽ ህዝቢ ኤርትራ ሓደ ንኸይከውን እዩ መስዋእቲ ከፊሉ። ኣብ ፖለቲካ ቀዋሚ መርገፂ ዝበሃል ነገር የለን። ቀዋሚ ተረጋፂ እዩ ዘሎ ፖለቲካ ዓይነይ ደኣ። ኤርትራውያን ዋላ ተቀያየምኩም ገለ በቃ ቂም ግደፍዎ። በቃ ናብ ሰላምና ንመለስ። ፍቅር ይሸንፋለን ብቋንቋ ትግርኛ ከም ብሓድሽ ከዓ ሕጂ እንዳበልና ትግራይ ክንኣቱ ኣለና ትብሉና ኣለኹም። መርገፂ ዘይብልክ፣ መርገፂ ዘይብልክ። ኢሳያስ ኣፈወርቂ ከማን መርገፂ የብሉን። ትማል ትማሊ ዋላ ኣብይ ኣሕመድ ይግዘአና። ኣንታ ሓፍተይ፣ መን መን ትመርሖ ኢና እሞ ሰላም ርኢና ኮይና ይምርሐና ኣይምርሐና ክንብል? ስጋ ፍርንጨት ዘይሕመኒ እንታይ ገብር መይተ። ጉድ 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 እዩ ኢልና ኣለና ማለት እዩ። እቲ ናይ እንግሊሽ ጉድ ዘይኮነስ እቲ ናይ ትግርኛ ጉድ፣ እቲ ሕማቕ ማለት እዩ። ብዙሓት ሕማቐ ጽቡቕ ኣኻኺብና ዘምጻናዮም ኣብ ቲክቶክ ዘለዉ ቪድዮታት ኣለዉ። ዳሕና ዶ መጺኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ብደሓን መጻኹም። ሓደሽቲ ኮይንኩም ነዚ ቻነል እዚ እቲ ዝተለመደ ሳብስክራይብ፣ ላይክ፣ ካሜንት፣ ሼር ምግባር ካባኻትኩም ትጽቢት ይግበር። እሺ። ነባራት እንድሕር ኮይንኩም ድማ ቃል ኣብ ታደሰ ዝበሎ ሓደ ርእይቶ ኣሎ። ዋ ሸይጣን የለን፣ ካብ ጎንደር ዝመጹ ኣቕሽቲ እዮም ዝጻወቱሎም ዘለዉ ኢልና ኣሎ ማለት እዩ። ጽቡቕ ግርም። ሊንዳ ኪሮስ 7724 ቀጽለሉ ሓወይ፣ ላይክ ላይክ ጌራትለይ ኣላ ሊንዳዬ። ተኽለ ሃብቶም ናይ ብሓቂ ናይ ባዕዲ ኣምልኾተ ሰይጣን። ኣምላኽ ነዚ ህዝቢ ናብ ልቡ ይመልሶ። መራሕቲ ሃይማኖት ነዚ ዘይምዝራቡ የተሓሳስበካ። ብጣዕሚ ኢምፖርታንትሊ ኢምፈሳይዝድ ኮይኑ ክዝረበሉ ዝነበረ ትኹረት ዘድልዮ ጉዳይ ነገር እዚ እዩ ነይሩ። መንበረ ሰላማ ኣብ ካልእ ጉዳይ ተዋፊሩ ዝርከብ ፖለቲከኛታት እያ ተባኢሶም ክዓርቕ እየ እዩ ዝብለካ። እዚ ማለት ዲፕሎማት ኮይኑ ግን ኣብቲ ሕጂ ዘሎ ኩነታት ኣብ ትግራይ ኣብ ዓድና እውን ብዙሕ ሓላፍ ዘላፍ ሓደ ወዲ ሰብ ሰብ ለይቲ ናብ ዝብኢ ይቕየር ኢሎም ይቐትልዎ። ነቲ ሓደ ኣብ ሩባ ከይዱ ተሓጺቡ በዚ ዝመጽእ ሰይጣን ኣሎ እሞ መርዓ ክጽዋዕ ኣሎ ኢሉ ይዛረብ። እዚ ኩሉ ይግበር ኣሎ ኣብ ዓድና ስቕ ኢልና ንርኢ ኣለና። እሞ ኸዓ ሃይማኖት ኣይፈልን። ናይ ኦርቶዶክስ ጥራሕ ኣይኮነን። መንበረ ሰላማ ኣበይ ኣሎ ኢለ ወንጌላውያን ኣብያተ ክርስቲያናት፣ ናይ ካቶሊክ ቤተ ክርስቲያን፣ እስልምና ጉዳይ ምኽሪ ቤት፣ መራሕቲ ሃይማኖት ኩሎምስ ኣብ ምንታይ ኣለዉ? እንታይ እንዳሰርሑ እዮም እዞም ሰባት እዚኣቶም? ኣብ ሓደ ባሕሪ ከይዶም ከምዚ ቀደም ጥንቲ ገለ ዝበሃል ነበረ፣ ዝኾነ ሰይጣን ኣሎ እሞ ኦፊሻሊ ታግ ኣለካ፣ ምልክት ኣለካ፣ መስቀል ማዕተብ ጌርካ ተኮይንካ ኣነ የምልከተኒ ኢለ እየ ዝዛረብ ዘለኹ እምበር ኦፊሻሊ ሰይጣን ከምልኽ እየ፣ ንሰይጣን ዘምልኽ ሰዓት ኣለኒ እንድሕር ኢሉ ሰብ ክኸይድ ይኽእል እዩ፣ ባዕሉ ስለ ዝመረጸ ማለት። ናብ ናይ ሎማዓንቲ ቪድዮ እንተሰጊርና እንታይ ይመስለኩም? Welcome to Shidden Reacts One. ኣብሎ ድርግም ብጓለይ ኮይነ እምበር ክንደይከ ይጥዕም። ሓደ ሓደ ግዜ ስነ ጥበባዊ ወኪል ማሕበረሰቡ እዩ። ሕብረተሰቡ ዝወከሎ ማለት ኣብቲ ሕብረተሰብ፣ ኣብቲ ማሕበረሰብ ማለት ተውፃፀ ስለ ዝኾነ ሕብረተሰብ ብጠቕላሉ ካብኡ ዝተውፃፀ ወይ ከዓ ካብኡ ዝወፀ ሰናይ ዝኾኑ ቃላት ኣብ መድረኽ መፂኡ ይዛረብ። እቶም ብሕቡእ ዝበሃሉ ከዓ ብሕቡእ ይብል እምበር ኣብ ፂሃይ ዝድረፍ ደርፊ ናብዚ ሒዝኪ ክትመፂ ገለ ገለ ወይ ኣብ መርዓ ሰኺርካ ዝድረፍ ደርፊ ክኾን ይኽእል እዩ። እዚ ግን ኦፊሻል መድረኽ ኢኺ ትደርፊ ዘለኺ። ቆልዓ ክሪኦ፣ ዓብዪ ክሪኦ። ኣብሎ ድርግም ብጓለይ ኮይነ እየ እምበር ክንደይከ ይጥዕም። ጉድ እኮ ኢለኩም ኣነ ዓንቶ ጉድ ዝበልኩ ነዚ እየ። ስምዑለይ፣ ብዓዶም እዮም ገዲዶም ዘለዉ። ንሕና ከዓ በዞም ናይ ቲክቶክ ንግረም፣ እቶም ቲክቶክ ስማዕ፣ ስምዓለይ ኢልካ ተዳሎ። ሬዲ ክትብል እያ፣ ክትብል እያ። ኣብ ጉብሎ ትርክብ ብጓለይ ኮይና እየ እምበር ክንደይ ኸይጥዕም። ጽፉፍ ጾም ኣይተጹመና ኢሉ መዘንግዕ ቀደም። ጽፉፍ ጾም፣ ጽፉፍ ጾም ዝበሃል እዚኣቶም እንተይሰማዕኻ ገለ ተጾይምካ እዩ። እንቋቑሖ ገለ ደኣ እንታይ ገይሮም ደኣ? ወይዛ ጾም ኣርብዓ እምበኣር ክትሕመስ ኮይና ኣይሕርስና እንደ ይበልና ብስሩ። ዋላ እቲ ኪቦርዲስት ንባዕሉ ረእይዎ እዚኦም። ኣብ ጉብሎ ትርክብ ብጓለይ ኮይና እየ እምበር ክንደይ ኸይጥዕም። ስነ ጥበብ፣ እዚኣ ስነ ጥበብ እያ። ጥበብ ስን ማለት መልክዕ ማለት እዩ። ጥበብ ማለት ከዓ እታ ብዙሕ ኣብ ዝተፈላለዩ መፅሓፍታት ንረኽባ ዊዝደም ትበሃል ነገር እያ። ንሳ ከዓ ጥበብ ሸውዓተ ኣዕኑድ ሃነፀት፣ ቤት ሃነፀት ሸውዓተ ኣዕኑድ ኣቆመትሉ ተባህለት እያ። ጥበብ ኣበይ ትርከብ ኣበይ ዓዳ፣ ብዕንቁ ትግዛእ ዶ ኣይትግዛእን ተባህለት እውን እያ። እዚኣ ጥበብ ማለት ብልሓት ማለት እያ። ጥበብ ማለት ብኻሊእ ኣበሃህላ ሓደ ኣብስትራክት ዝኾነ ነገር ኣብ ኣእምሮኻ ተሳኢሉ ወይ ከዓ ንሓደ ነገር ይውክል እዩ ዝበልካዮ ነገር ኢላስትሬት ጌርካ ወይ ከዓ መብራህሪ ሂብካሉ። እቲ ጉዳይ ብዓይኒ ሰማዕቲ ወይ ከዓ ዝሰምዕዎ ልክዕ ቅድሚ ሕጂ ሪኦሞ ከም ዝነበሩ ጌርካ ከተስምዓሎም ዝግበር ነገር እንትኸውን፣ ስን ማለት ከዓ ጽባቐ፣ እንታይነት፣ መልክዕ ማለት እዩ። ስን ማለት ጽባቐ እዩ። ስነ ጥበብ ማለት እንታይነት ጥበብ፣ መልክዕ ጥበብ፣ ትርጉም ጥበብ ማለት እዩ። ሕጂ ኣብሎ ድርግም ብጓለይ ኮይነ እምበር ገለገለ ኢልካስ ስነ ጥበባዊ ትበሃል። ናይ ብሓቂ እያ ስነ ጥበብ ትድፈር ዘላ፣ ተደፊራ እያ። ፍትሒ ንስነ ጥበብ። ኧረ ጉድ እዩ እስኪ። ምውቃዕ ስውቃዓኒ ገዲፍካለይ ተኺደ። ምውቃዕ እውን ውቅዓኒ። እንታይ እዩ እዚ ነገር እዚ? እስኪ ነዚ ጉዳይ እዚ ብዓዲ ገዲዶም ካብዞም ስደት ዘለና ብዓዲኦም ዝገዱ ኢሎም። ጓል ጸጋ። እቲ ሙቐት ኣብኡ ገድድ መስለኒ ኢሉ። ግጥሚ ግን ሞኒካ ሰሪሓታ ክትከውን ኣላ። ከይኮነት ኣይተርፍን እያ እምበር እዚኣ ኣብ ድርግም ብጓለይ ኮይነ እየ እምበር ክንደይ ኸይጥዕም። በስመ ኣብ ወመንፈስ ቅዱስ ስሃለነ ቅድስት ትብል ነይራ ዓባይ። በስመ ኣብ ወመንፈስ ቅዱስ። ውፅኢት ሻዕብያ እዮም ዝረእይዎም እዚኦም። ውፅኢት ሻዕብያ እዮም እዚኦም። ከምዚ ገይሮም መንእሰያት እንታይ፣ በስመ ኣብ ወመንፈስ ቅዱስ። እንታይ ዓይነት ስነ ምግባር ዘለዎ መንእሰይ ይዓቢ ከም ዘሎ ትሪእዎ ኣለኹም። ካብ ፍልጠት ነፃ ዝኾነ ሕብረተሰብ እዩ ተሃኒፁ ዘሎ ኣብ ኤርትራ። ካብ ፍልጠት ነፃ። በቃ ብዛዕባ እዚ ጥራይ ዝሓስብ እምበር ብዛዕባ ሳይንስ፣ ብዛዕባ ምዕባለ፣ ብዛዕባ ቴክኖሎጂ የለን፣ የለን፣ ኣብ ጥቕኦም የለን። በቃ ብድሕርተን ብቅድሚተን ጥራይ ዝሓስባ፣ ብታሕቲ፣ ብርእሲ ገዲፎም ሲ ብታሕቲ ድሓስቡ፣ ብኣእጋሮም ድሓስቡ ሰባት በዚሖም። ብጣዕሚ ኻ ተሓዝን። እንታይ ይብልዎ እዚ? በጉዳኣ ትበል እምበር። ከይሓፈረ ሲ፣ ዋ፣ መን እዚኣ ክምርዓዋ ወደይ? መን ክምርዓዋ እዚኣ? ከምኣ ንመን ክትመጻስ መን ክመጾ መጻ ድዩ ዝበሃል? ከምኣ ዝመሰል እውን ኣይትስእን እንትኸውን ግን ኣነ ግርም ዝብለኒ ሲ ከክንዲ ገለ ክኾኑ እቶም ሙዚቀኛታት ሲ በቃ ይነፍሑልካ። ዋላ ኣነ እኮ ከምኡ ዝብል ነይሩ። ዓበይቲ ሰብኡት ኣለዉ፣ ተገሪመ። ኣርባዕተ ሓሙሽተ በዚ መዚ ኮይኖም ሲ ይነፍሑ። እዚ ክትግዕታ ዶ ትርህጻ? ዝገርም እኳ። ኣንታ እዚ ህዝቢ ወዲቑ፣ ወዲቑ። ወዲቑ እዩ። ወዲቑ ጥራሕ ኣይኮነን ማለት እዩ። ዷዕ ኢሉ ዝኾነ ሰዓት እዩ በቃ። ኣነ እውን ብጣዕሚ እየ ተገሪመ። ዓብዪ ዘየብሉ ዓዲ፣ ዓተር ዝኣተወታ ከብዲ፣ ንፋስ ዘየብሉ ዓውዲ፣ ቀድያ ነይትቐዲ ይበሃል። በቲ ምስላ ዓብይስ መኻሪ፣ መዓዲ። እዋ፣ ኣታ ትጋገ ኣለኻ፣ ነውሪ፣ ነውሪ እዩ፣ ግደፍ ደኣ ይብለካ እምበር፣ ሳክስፎን ሒዙ ይዕጅበካ፣ ብሎ ድርግም እንዳበልካ። እታ ጉዳይ በቃ ብስሩ እያ፣ ብስራ ቀኒዓ እንድያ ኢሉ። እሺ፣ ዝገደደ ከኣ ኣብዚ ኣለኩም። ከይተሕፍረና ኢልኩምኒ ነይርኩም። ሓቦ በል ኢልኩምኒ ነይርኩም። ሓቦ ገይረ። እሞ ረእዩኒ፣ ናይ ሓቦኹም ውጽኢት ኣብዚ ኣሎ ይብለኩም ኣሎ። ኣነ ሲ ንጉዳይ ሃገር እያ፣ ገለ እያ፣ ገለ ምስ በሉ፣ ሃገር ወኪልካ ኢኻ ምስ በሉ፣ ስጋብ ዝሕለፍ ዝሓልፍ። ዘይብለይ በቃ፣ እንታይ ክገብር? ሃገር ወኪልካ ኢኻ፣ በቃ፣ እንታ ወዲ ከይተሕፍረና ኢሎም። በቃ፣ ስጋ ፍርንጨተ ይሕመኒ። እንታይ ክገብር? መይተ። እንታይ በል ሚላ? ዋ። ሓግዝካና። ሃገር ወኪልካ ምስ ኮይኑ ስጋ ፍርንጭትካ ትሕመካ። መይትና። ሰዓት ወላ ቢልያ። ኣኽለኒ ኢላ። ኣጸዊዕካዮም ሚድል ኢስት። ቻምፒዮን። መርገጺ ዘይብልክ፣ መርገጺ ዘይብልክ። ኢሳያስ ኣፈወርቂ ከማን መርገጺ የብሉን። ትማል ትማሊ፣ ተደሚርና ኢሉ ሓሳብ ልቡ ምስ ገበረ፣ ሕጂ ከኣ ምስ ኣብይ ኣሕመድ ተባኢሱ ኲናት ይዳለው ኣለዉ ብሎም ኣለዉ። ትማል ትማሊ ምስ ኣብይ ኢድን ጓንትን ነይሮም። ፖለቲካ ከምኡ እዩ። ኣብ ፖለቲካ ቀዋሚ መርገጺ ዝበሃል ነገር የለን። ቀዋሚ ተረጋጺ እዩ ዘሎ ፖለቲካ ዓይነይ ደኣ። ቀዋሚ ዝርገጽ ሰብ እዩ ዘሎ። ቀዋሚ ኮንስታንትሊ ዝርገጽ፣ ዝኹትኮት፣ ዝውቃዕ፣ ዝቕተል፣ ዝመውት ሰብ ኣሎ እምበር ቀዋሚ መርገጺ እዎ የለን። ሓቂ ርኢና ኢና ኣብዚ ኣፍ ኣሚንና፣ ኣሚንና እኮ ሕጂ። ነፋሒቶ ብል። ኢሳያስ ኣፈወርቂ ከማን ነፋሒቶ ኣይበልኩምን። ኢሳያስ እንዶ ነፋሒቶ በልዎ። ኢሳያስ እኮ ተደምረናል ኢሉ፣ ሕጂ ኸኣ ኣይተደመርናን። ዓሰብ ናትኩም ኢልዎም፣ ሕጂ ኸኣ እሹት ናብ ዓሰብ ገጽኩም ምጹ፣ ኣኸ ከንድደኩም እየ ብሎም ኣሎ። ከምኡ ዝበሃል ነገር የለን። ኣነ መራሒት ናይ ሃገር ኣይኮንኩን። መራሒት ናይዛ ቤተይ፣ ናይዛ ገዛይ፣ ናይ ደቀይ መራሒት እየ ኣነ። ዘይብልኪ። ንኢሳያስ ኣፈወርቂ ከምኡ ዘይትብልዎ ከይድኩም። እስኻ ትማሊ ባሕሪ ሂብናካ ትብሎ ነርካ ንመን ይመሹ? ንኣብይ ኣሕመድ ሕጂ ኻ ተገምጢልካ፣ ሕጂ ኻ ተገምጢልካ ሽት ባሕሪ ገጽካ ናብዚኣ ምጻእ እሞ፣ ድሮን ተዳልያ ኣላ ብላ ኣሎ። ስለዚ እዚኣ እያ እታ ጉዳይ። እታ ሓቅስ እዚኣ እያ። እታ ሓቂ ድማ ኣብዚኣ ብኻሊእ እውን ወፂኣ ኣላ ማለት። ኣነ ሕጂ ኣብ ተኽለ ምድሪ ኣይሕሱን እየ። እሺ። በቃ ማለት ሲ ኣይንፋታትን እዚኣ በቃ እታ ሓቂ ኣይንፋታቶን ኢና። እግዚኣብሄር ግን ነቲ ዘልኦ ቂምን ጽልእን ዘሎ በቃ ኣልጊሱ ከም ንፋታቶ ግበረና። እዛ ሕጂ ናይ ሰላም ናይ ዕርቂ መጽያ ዘላሲ፣ ዋ፣ I love you so much ትገብረና ግበረና። ኣይሕሱን እየ፣ ጻዕዳ ብገርህ ልበይ ዝነግረኩም ኣነ ተጓርዋኒ። በቃ እዚኣ ነጊራትና ኣላ፣ ብገርህ ልባ እዚኣ ነጊራትና። ኣይንፋታተን ኢና ግን ናብ ዕርቂ ውሰደና እምበር ዘይነበረት ከመይ ኢላ ኢላ ትዛረብ ኣላ ማለት እዩ። ሕጂ ኸ እንታይ እያ ክትከውን? ናበይ እያ ክትከይድ እታ ገጻ? እንድዒ ንፋቶ ይግበረና ዳ እስኪ፣ እስኪ ይግበረና ንፋቶ። ኣደ ትግራወይቲ ናይ ኤርትራ ኣይፈለጥኩን፣ ኣብ ኢትዮጵያ ስለ ዘለኹ፣ ኣብዚ ስለ ዘለኹ። ግን ኣደ ትግራይ ግን ካብ ሓደ ገዛ ክልተ ዘይሞታ የላን እያ፣ ሓደ ዘይሞታ የላን። እና ይኣኽለና፣ ይኣኽለና ሞኒዬ፣ ይኣኽለና። በታ ትፈትውያ ጓልኪ፣ ብሓንቲ ጓልኪ ንኹሉ፣ ዋላ ኣሕዋት ኣብዚ ዘለኹም ኤርትራውያን፣ ዋላ ተቐያየምኩም ገለ፣ በቃ ቂም ግደፍዎ። በቃ ናብ ሰላምና ንመለስ። ይኣኽለና። ብእውነት እየ ዝብለኪ ሞኒ። ሰብ ፍቕሪ ይደሊ ኣሎ። ይኣኽሎ፣ ጥሜቱ ይኣኽሎ። ናብራ ላዕሊ እዩ ከይዱ። ሞኒ ሓፍተይ፣ ኢትዮጵያ ብጣዕሚ ሰብ ጠሚዎ እዩ ዘሎ። ናይ ብሓቂ፣ ኣደ ትግራይ ትሕዝነኪ እያ። ናይ ኤርትራ ስለ ዘይፈልጥ እየ፣ ኣደ ኤርትራም ትሕዝነካ እያ። ውላዳ እያ ስኢና። ብጣዕሚ እዩ፣ ብጣዕሚ ትኽክል እዩ። ናይ ሮዝ ዝተዛረበቶ ትኽክለኛ ቃል ንሱ እዩ እኮ። ነቶም ሓደ ሓደ ዝሕስዉ ዘለዉ፣ ነቶም ከጭበርብሩና ዝፍትኑ፣ ረእያ እንዶ እኳ ሓዛ ኣለኹ የለኹ ኢሎም ዘጭበርብሩና ንዓኣቶም ጥራሕ እያ እምበር ምንም ዘይትመስሎም ዘላ። ንዓና ከቢድና እዩ ዘሎ። ኣብ ልዕሊ ምኽባድካ ከዓ ኣይፅዓኑኻ እዩ። ዋላ ሓደ ሓደ ግዜ ተዓጊስካ ትሓልፎ ህይወት ተዓጊስካ ምሕላፍ ፅቡቕ። ስምምዕ ጌርካ ትሓልፎ ህይወት ብስምምዕ ምሕላፍ ፅቡቕ። ኩንትራት ጌርካ ትሓልፎ ህይወት ብኩንትራት ጌርካ ምሕላፍ ፅቡቕ። የፈራሕ ይሞተ፣ የተባዕ ይሞተ ዝበሃል ቋንቋ እውን ከሎ እዩ። ፈራሕ እውን ኣይመውት፣ ተባዕ እውን ኣይመውት። መን ደኣ ላንጋ ላንጋ እዩ ዝመውት። ላንጋ ላንጋ ካብ ምዃን የድሕነና። እንታይ እዩ ላንጋ ላንግኡ ኸ? ንሓንሳብ ንቦት ይደፍአካ፣ ንሓንሳብ ሰላም እየ ይብለካ፣ ንሓንሳብ ይፀርፈካ። ኣይርደእካን እዩ። ንሰላም ምድላዋት ክግበር እንተሎ ልብኻ ትዕቢትካ ንእሽለይ ኣውርድ ኣቢልካ ቅንስ ኣቢልካ እዩ ክኸውን ዘሎ። ኣውሪድና ኢና። ሕጂ ኣነ ብወገነይ ኣውሪደ ኣለኹ እየ። ምስ ዝኾነ ይኹን ወዲ ሰብ ዕርቀ ሰላም ክህልወኒ እዩ ደስ ዝብለኒ። እዞም ሰባት ተተባኢሶም ተተባኢሶምን ብዘየገድስ፣ በዓል ስልጣን ተባኢስኮ ምንም ኣይመፀን ነይሩ። ዝኾነት ቪድዮ ኣላ ናይ ዩክሬንን ናይ ሩስያን ሰበ ስልጣናት ባንዴራ ወሲድለይ ገለ ኢሎም እንትዋቕዑ እንተለዎ ገለ ተርኢ ብጣዕሚ እያ ደስ ኢላት። እቶም መራሕቲ ሰበ ስልጣን ሲ ኣብ ኩናት ባዕሎም ዝኣትዉ ተዝኾኑ ሰላም እያ ክትመፅእ ነይራ። ሕጂ ግን ንሕና ኢና ንኣትወሎም፣ ንሕና ኢና ርጉማት። እምበኣር ሕጂ ሃዋርያ ሰላም ኮንኩም። ትማሊ ትማሊ ምስ ህዝቢ ትግራይ ዝብል ቃል ክትሰምዑ ከለኹም፣ ሜሮን ትግራይ እንዶ ይትበል፣ ህዝቢ ትግራይ ኣይትበል፣ ትግራይ እኮ ክልል እያ፣ ኢትዮጵያ ክትብል ኣለካ፣ ምስ መንግስቲ እምበር እንታይ ኣለና ምስ ክልል ዝብል ዝነበረ ልሳን፣ ሕጂ ሃዋርያ ሰላም ኮንኩም። መንገዲ ሓቅን ህይወትን ሓድሽ ህይወት ከነርእየኩም፣ ሓደሽቲ ነቢያት ኢና። በቃ ፍቅር ይሸንፋለን ብቋንቋ ትግርኛ ከም ብሓድሽ ከዓ ሕጂ እንዳበልና ትግራይ ክንኣቱ ኣለና ትብሉና ኣለኹም። ሕራይ ዕርቂ ይገበር። ምስ ህዝቢ ኤርትራ ዘለኩም ጉዳይ ናብኡ ንመለስ። ንዓና ስለ ዘይትኣምኑና ንዓብዪ ኣሚንኩም ክትመርሓና ኢኻ ኢልኩም፣ ንላግፂ ኮና ክትመርሓና ኢኻ ኢልኩሞ። እንድድሽ ኢልኩም ኣብ ኣዲስ ኣበባ ከይድኩም። ኤርትራዊት ኣደ ገና ንብዓታ ከይነቐፀ ከሎ እዚ ህዝቢ እዚ ክልተ ህዝቢ ኢሉ ዝሓስብ ነቲ ሓቂ ዘይፈልጥ ጥራሕ ኢልኩም። ሓፋሽ ህዝቢ ኤርትራ ግን ከምኡ ይበለ። ሓፋሽ ህዝቢ ኤርትራ ሓደ ንኸይከውን እዩ መስዋዕቲ ከፊሉ። ሓደ ኣይኮናን በበይንና ኢና ተባሂሉ እዩ ክንደይ ሰብ። ፍልይ ፍልይ ዝበለ ርእይቶታት ኢና ንሰምዕ ዘለና ሎማዓንቲ፣ ብጣዕሚ መምሃሪ ዝኾነ እዩ። ደሓን እስኪ እቲ ሃዋርያ ሰላም እውን ይኹኑ ነቢያት ሰላም እውን ይኹኑ ይምፁ። ፅቡቕ በቃ ንሪኦ ኣብ ቀፃሊ። ማለት ሕማቕ ምዝራብ እውን ኣየድልን፣ ኣብ ዕርቀ ሰላም እዩ። ፅቡቕ ሲልካ ጥራሕ ምዝራብ እውን ድማ ኣድላይ ኣይኮነን። ዕርቀ ሰላም እንድሕር ደኣ ኮይኑ ሓቃዊ እንተዝኸውን ፅቡቕ ስለ ዝኾነ ኣህሪፍኩም ኣይትዕፀውና ኣይትኹለፉና ኢኹም። ግን ርእይቶ እዩ። ናብራ ስድራ ስዋኣት እዚ እዩ ዝመስል። ህዝብኻ ብምንታይ እንዲዩ ረእዮ? እዘን ስድራ ስዋኣት ከመይ ዓይነት ናብራ ይነብራ ኣለዋ? ከርፋሕ ናብራ ረእይዎ። ዝናብ ንዑ ንዑ ኩለኹም ኣብዚኣ ትኹም ኣለዋ። በቃ ኣነ ነገረን ትቕስቅሰሉ ይኾንኩስ ረእይወን፣ በቃ ረእይወን ኢና ንብለና ንሕና። ኣስኳል በቃ ሃፍቶም እኮ ጅግና እዩ። ችግር የብሉ ሃም ዕባይ እኮ ይዓቢ ቆልዓ። ሓንቲ ለይቲ ሓዲሩ ከይዱ ኣብ ሰሙኑ እዩ ሓዲግዋ፣ ወዶ ይፈልጦ። ሓንቲ እኒኣ ምንኣሱ እያ ምዕባይ እዩ ሓዲግላ ኮይኑ። ነዚ ላርአኹም እዚኦም ሲ ኣብዚ ድዩ ዝግበር ኮይኑ? በዚ ሙቐት እዚ ሰላመይ ክትነብሪ ከመይ ከይንበር ኣብዚ? ልዕሊ 2 ዓመት ሙሉእስ ተቐሚጡ። እስካ ሕዚ ብጥዕና ምጽናሕ እኮ ኣብዚ ኮንቴነር እዚ ዓብዪ ነገር እኮ እዩ። ከይሕመክ ስነ ስርዓት ግበሪ። በቃ ስቕ በሊ። ክንደይ ዓመት በኺሕዮ እኮ። ዋላ ኣብይ ኣሕመድ ይግዘአና ድሕሪ ኣይ፣ ናትኩ እውን ዝገደደ እዩ። እስኪ ለምፀና ስስ ደኒኤና እየ ንሕና። ተዘዋወር ኣብይ ዳ ኮነ ኢሉ መሓደር ኣሎ፣ እንታይ ደኒኤ እዩ? መን ደኒኤ ወይ እዚ? ሰቆሎም ዳ ሲምቦል ኮፍ ኢሎም እኒአው። ኻላስ ጠቕሊሎም ያውዋ። ኻላስ። እቲ ህዝቢ ሰርቫይ ይግበር፣ ይብላዕ ይስተ፣ ኻውዱ እኳ ሙሉእ ይሕደር፣ ካብ ፀገም እኳ ይውፃእ፣ ካሊእ ይቕረ። ዞ ነፃነት እያ፣ ገለ መለ እሱ ይቕረየና፣ እሱ ይቕረየና። ስስ መርዓስ ይቕርኽን ዓድኽን ምኻረምኽን እዩ። ኣንታ ሓፍተይ፣ መን መን ትመርሖ ኢና እሞ ሰላም ርኢና ኮይና ይምርሐና ኣይምርሐና ክንብል? በቲ ናቱ ግዜ እዩ ኩሉ ወሪድና። ስለዚ እቲ ኩሉ መከራ ዝመፀና እኮ ካብ ክልቲኡ ገፅ እዩ መፅዩ። ዕርቂ ተኮይኑ ንሕና ሙሉእ ዕርቂ ግበሩ ኢና ንብል ዘለና እምበር፣ ዕርቂ ተዘይኮይኑ እቲ ክመርሐና፣ እቲ ክመርሐና ዋላ ሓንቲ ለውጢ የብሉን። ዝብኢ ካብ ዝብኢ ዝፍለየሉ ብዝኾነ ይኹን መንገዲ የለን። በዓል ስልጣን እንትኾን እንተሎ ሓደ ሰብ ይልወጥ ይመስለኒ፣ ባህርያቱ ምናልባት ኣካይዳታቱ ይልውጥ ይመስለኒ። ሌባ፣ ሓሳዊ፣ መጭበርበራይ፣ ቀታላይ፣ ዓማፂ፣ ኣሳሪ እዩ ዝኸውን። ገባሪ ሓዳግ እውን ስለ ዝኸውን፣ ዓቕሚ እውን ስለ ዝወሃቦ ማለት እዩ። ብዝኾነ እዚ ኩሉ ኮይኑስ ንሕና እንታይ ኢልና? ዕርቂ ትበሃል እንተሎ ዋይ ተመስገን። ትንፋስ ዶ ኾን ደኣ ተረኺቡ ይኸውን? ነቲ ህዝብስ ድምፂ ኹናት። ኣነ ብጣዕሚ ብጣዕሚ ክሳብ ሕጂ ኣብ ርእሰይ ተቆሪፁኒ ዘሎ ሕጂ ተኹስ መድፍዕ ዝበሃል ነገር እዩ። ክሳብ ሕጂ ኣብ ርእሰይ ዘሎ፣ ሓንጎለይ ዘሎ፣ ዝሰምዖ፣ ዝመላለሰኒ፣ በቃ ዝነበረ እንታይ እዩ ዝበሃል? ቴርሞይል፣ በቃ ተኡ ዝነበረ ህፃን ቆልዓ ሒዛ ዝኾነት ኣዶ ኣብ ማእኸል ፅርግያ ኮይና ትበኪ፣ ንስኻ ነቲ ሓደ ትብል። እዚ እዩ ዝረኣየካ። ካብዚ እንታይ ኢኹም ክትረኽቦ ኮይንኩም? መብዛሕትኹም በሎ ክንብሎ ኢና ገለገለ ዘጉርዓኩም ዘሎ እዚ። እቲ ናይ ትማሊ ሰይጣን ክኸውን ኣለዎ፣ ታብረሮም ዝበሃል ዝሓዘኩም ወይ ኣብኡ ተሓፂብኩም ዝነበርኩም እንተዘይኮይንኩም፣ ኣነ ኣታ እንታይ ዝበሃል ህልኸ ዘመን እዩ ዝመፀኒ ለዘ። ኣቦታትና ተፀሪፎም፣ ኣቦታትና ተዘንጥሉ፣ ኣቦታትና ከምዘይ ትግበሩ እናበልኩም ትኸለኹም ማለት እዩ። ካብቲ ፀርፊ ንላዕሊ፣ ካብቲ ካሊእ ነገር ንላዕሊ ሲ ህዝብና ይሞት ኣሎ፣ ኣሕዋትና ይሞቱ ኣለዉ። ካውዶም ጥይት፣ ካብ ጥይት ዝተረፈ ካውዶም ተሪእኹም ተለዉ እኳስ ሓደ ሓደ ሰባት እኒአኹም፣ I don't know፣ ንእሽተይ ሓዘን ዘይስምዐኩም ሰባት እኒአኹም። ብጣዕሚ ገሪምና ኣነ። 18 ግዜ ተወጊኤ፣ መዓንጣይ ተበጣጢሱ ላበለካሲ፣ ልዚያ ጌርካ ኢኻ ተሸኪም። I don't know፣ እቲ ከቢድ እዩ። በቃ እቲ ኣብዚ ሕጂ ዘሎ እንታይ እዩ መሲልኩም? ጥቕሚ ዋላ ክትረክብ እኮ ኣብዚ መሬት እዚ ንቡር እዩ። ረብሓ፣ በነፊት፣ ገለ ዝበሃሉ ኩሎም ወሰንቲ እዮም። ግን ኩሉ ህይወት ምስ ሞተ ይጥቀም እየ ኢልካ ትኣምን እንተዘይኮይንካስ፣ ኣብታ ሕጂ ዘላ እንግድዓ ናይ ዓድናስ ሓቂ ድያ ኲናትን ጓል ኲናትን ተጥዕመላ? ንዘይተርፍ ኲናት ተዳለው፣ ዘይተርፍ ገለ ኢሎም ዝሰብኩና ዘለዉ፣ ቃል ኣዋዲ ዝወቕዑ ዘለዉ ቀዲሞምና እንታይ እዮም? በዓል ልፍዓተይ ተስፋ ጠጠው ኣብሉ፣ ዘይተርፍ ኲናት ግዛዕ እናበልኩም ናብ ሽግረይ ተእትውና እንተዘይኮይኑ ድማ ሕጂ ከም ኦርዮ ንቕድሚት ንዓኻትኩም ገዲፍናኩም ኢና ክንሃድም ክትፈልጥዋ ዘለኩም። ባይዘወይ ማንም ንዓኻትኩም ደጊፉ ፈቐዶ ቆላ ዝንቀሳቐስ ሰብ ዘሎ ወይ ከዓ መንእሰይ ዘሎ ከይመስለኩም። እዋ ክንደይ ከርሳም ወዲ ከርሳም እያ ኣብዚ መፂኣ መከራ ተርክበና ዘላ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኢኹም። ኣብ መወዳእታ ብጣዕሚ ወሳኒ ዝበሃል ርእይቶታት ክትህቡ እየ ዝላቦ። ዘብዒ ናይቲ ባህልና ኩኑ፣ ነቶም ድርግም ዶ ግዛዕ ዝብሉ ዘለዉ ምኸርዎም፣ መዓድዎም። ዘብዒ ናይቶም ጽልኢ ወዲ ጽልኢ ዝጉስጉሱ ዘለዉ ጸገም የብሉን ዝብሉ እውን ምኸርዎም። እዚ ኩሉ ትሕስዉ ዘለኹም እውን ዕረፉ። ሓሶት ንዓና ጥቕሚ የብሉን። እቲ ሓቂ መናበሪትና እያ፣ ንሳ እያ ክተናብረና ትኽእል። ሓቂ እንተስዒብካያ ንሳ እያ መንበሪት ተባሂሉ ስለ ዝተጻሕፈ፣ ካብኡ ወጻኢ ዘሎ ሃጠው ቀጠው ናብ ሽግር እዩ ሒዙና ዝኣቱ። ምስ ኣተና ድማ ክሳብ ንወጽእ መን እዩ ዝህሰ? ሳዕሪ። ጽልኢ ሓራምዝ ኩሉ ግዜ ኣብ ልዕሊ ሳዕሪ እዩ ማህሰይትኡ። ንጠንቀቐሉ። ልዋም ቅነ ይኹን። ጸጽቡቕ የስምዐና ቀጻሊ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።